ሰላም ዝኸበርኩም ተኸታተልቲ ናይዛ ቻነል፣ ብመጀመርያ ዕዙዝ ሰላምታይ ተቐበሉ። ብምቕጻል እዛ እዋናዊት ዝኾነት ናይ ፍቕሪ ጻውዒት ግጥሚ ይልግሰልኩም። ኤርትራዊ ወገነይ ኣስተብህል ኢኻ፣ እንታይ ዓይነት የዒንቲ ዘጽብብ ኣእምሮ ዝደፍን ረኺብካ? ሃገር ኤርትራ እኮ ኣይመጸትን ስቕ ኢልካ፣ ነገር ግን ኣስተውዕል እየ ዝብለካ። ኣብተን ሃገራት እናቆራረጽካ ልኽፍቲ ዶ ኾን ሒዙካ? ኣብ ኣፍሪቃ ዶ ኤውሮጳ ወይስ ኣሜሪካ? ሕማቕ መርዚ ኣይትወጋእ ኢኻ። ተፋቐር፣ ተሳነ፣ ተሰማማዕ እዩ መልእኽተይ ናባኻ። እምበር መጀመርታ ስደት ኢላ እግሪ ምስ ወጸት እዩ ጠፊኤ ጠፊእካ። ርኹስ መንፈስ ዝሓደሮ ኣቦታት ዶ ኾን ኣብ ስደት ተጓኒፎምኻ? ደም ኣፍሲሶም ደም ኣፍስስ ዝብሉኻ። ኣስተውዕል መንእሰይ ኣይትውቃዕ ሓውኻ። ስጋ ተወደቐት ሓመድ ሒዛ ትትስእ እኳ፣ እንታይ ደኣ እሞ ረኺብካ ተፍስስ ደም ኣብ መንጎኻ? ኣስተውዕል ናብ መን ግብሪ ከም ዝኸፈልካ፣ ዲያብሎስ እዩ ብፖለቲካ ኣትዩ ዘናጉዓካ። እንታይ እዩ ዝግበር ዶ ትብል ኣሎኻ? በል ስማዕ ሓወይ፣ ኤርትራዊ ወገነይ ኢኻ። እዛ መልእኽቲ ንዓኻየ ዝልግሰልካ፣ እቲ ምንታይ ሓወይ ኢኻ። ኣነ የኽብረካ ይፈትወካ እየ፣ ጠምት ናብ ፈጣሪኻ። ኮሮና ዝሰሓብናያ ንሕና ኢና፣ ብኽፍኣተይ መሊኡ ብኽፍኣትካ። ተፋቐር ኣይትፋሰስ ደም ኣብ ነንሕድሕድካ። ተፋቐር ደው ኣብል ፍልልይካ። ነገር ግን ኩላትኩም ፈላጣት መራሕቲ ንኹን በልካ። ግደፍ ኣይትኹን ዕቡይ ፈላላይ ሓውኻ። ምሁራት ኢሎም ዝመርሑኻ ዓዊሮም እዮም ከየዕውሩኻ። ንፋቐር ንከባበር እዩ መልእኽተይ፣ ኤርትራዊ ወገነይ ኢኻ። የቐንየለይ ስለቲ ጽን ኢልኩም ዝሰማዕኩምኒ። ደጊመ ደጋጊመ ክብርን ሞጎስን ነቶም ምእንቲ'ዛ ሃገር ህይወቶም ዝወፈዩ ጀጋኑ ሰማእታት ኤርትራ። የቐንየለይ ንኹላትካ ህዝቢ ኤርትራ፣ ኣኣብ ዘለኻዮ ሰላም ቅሳነት ይግበረልካ። ኣብዛ ቻነል ሓደስቲ እትመጹ ድማ ወይ እተዳምጹ ሸር ከምኡውን ሳብስክራይብ ምግባር ኣይትረስዑ። ደጊመ ደጋጊመ ድማ ነቶም ዓማዊለይ በብዘለኹሞ ሰላም፣ ሩፍታ፣ ቅሳነት ዘለዎ እዋን ይግበረልኩም፣ ይግበረልና ንኹላህና በብዘለናዮ ኤርትራውያን ብሓበራ።